ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ሰናይ ናይ ዕረፍቲ ግዜን ሰናይ ቀዳመ ሰንበትን የሕሊፍኩም ክትኮኑ እናተመነኹ፣ ንሎም መዓልቲ ድማ ከምቲ ልሙድ ናይ ሰሙናዊ ማርኬት ፎርካስት ሒዘ መፅእ ኣለኹ። ሼር፣ ላይክ፣ ሳብስክራይብ ኣግርጭው ኣቢልኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ቅሬታ፣ ሎም መዓልቲ ቁሩብ ድምፂ ርጉድጉድ ኢላ ኣላ፣ ናይ ምቕያር ናይ ዌዘር እዩ ዝኸውን። ያ፣ ቀፂልና ናብ ቴክኒካል ኣናሊሲስ ክንኣቱ ኢና። ምክንያቱ እቲ ፋንዳሜንታሊ ናይ ኒውስ ሶኒን ሶሉስን ብዙሕ ኒውስ የብልናን። ኣብ ዝመፅእ ዘሎ ረቡዕ፣ ሓሙስ፣ ዓርቢ ዘሎ እቲ ናይ ዩሮፕ ኢንተረስት ሬት ወይ ድማ ናይ ባንክ ሬት፣ ከምኡ እውን ረቡዕ ከዓ CPI፣ ኮንሱመር ፕራይስ ኢንዴክስ ናይ ዶላር ኣለና ማለት እዩ። ቅድሚኡ ግን ሶኒ ሶሉስ ክሊን እዩ ዘለና፣ ዝኾነ ኒውስ የለን። ስለዚ ስትሬት ኣወይ ናብቲ ቴክኒካል ናይ ማርኬት እንታይ ይመስል ኣሎ ክንርኢ ኢና ማለት እዩ። ቀዲምና ሒዝናዮ ዘለና ኣብዚ ከምዚ ንሪኦ ዘለና ናይ DXY ወይ ድማ ዶላር ኢንዴክስ ቻርት እዩ። ዶላር ኢንዴክስ እቲ ኦቨርኦል ቻርትና ቡሊሽ ሰንቲመንት ወይ ድማ ቡሊሽ ኮንትሮል እዩ ዘሎ። ግን እንድሕር ርኢናዮ ኣብዚ ናይ ዓርቢ ምስቲ ናይ ናን ፋርም ኢምፕሎይመንት ኒውስ ሪሊዝ ምዃኑ ቁሩብ ፖዘቲቭ መፂኡ ነይሩ። ብጣዕሚ ፖዘቲቭ ናምበርስ ሃሪሞም ነይሮም እቶም ናይ ናን ፋርም ኢምፕሎይመንት። ግን ኦቨርኦል ፕራይስ ድማ ኣብቲ መወዳእታ ሰዓታት ኮምፕሊትሊ ሪጀክት ክኸውን ኣብዚ ንሪኦ ኣለና ማለት እዩ። ስለዚ DXY ብከምዚ መንገዲ ክረአየና ሕጂ ዝኾነ ክሊር ዳይሬክሽን ኣይሃበናን ኣሎ። Still our sentiments is in a bullish trend፣ ግን ኦቨርኦል ነዚ ብሬክ እንድሕር ፕራይስ ብሬክ ገብረልና ጀሚሩ ድማ ኦል ደ ወይ ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት እዩ፣ ዳውን ሳይድ። ስለዚ ኣብ ናይ DXY ብከምዚ መንገዲ ክረአየና፣ ማርኬትና ስቲል ቡሊሽ እዩ ዘሎ። እዚ ሪጀክሽን እዚ ግን ገለ ቁሩብ ሓበሬታ ይህበና ኣሎ። ማርኬት there is potentially ሴል ናይ ምኻድ ተኽእሎ እውን ክህልዎ ይኽእል እዩ ማለት እዩ። ስለዚ DXY ከምዚ መንገዲ ጌርና ክንፅበዮ ኢና፣ ክረአየና ኢና። ወይ በዚ ዘለዎ ድማ ኮንቲኒሽን ተኸይድልና ናይ ባይ ክህብ እዩ ማለት እዩ። ብሓፈሻ ግን ኣብ ዲሲሽን ዘይብሉ ቦታ እዩ ዘሎ ማለት እዩ። ሕጂ 103,500 ብሬክ እንድሕር ገይሩ ግን ኦል ደ ወይ ሴል ናይ ምኻድ ተኽእሎ ክህልዎ እዩ። ባይ ንኸይንብል ድማ እዚ ሪጀክሽን ንሪኦ ዘለና ሙሉእ ብሙሉእ ናይ 4 ሰዓት ማዕረ ክንደይ ሴል ኦፍ ኮይኑ ከም ዘሎ ንሪኦ ኣለና ማለት እዩ። ስለዚ ነዚ ዝመፅእ ዘሎ ሰሙን it is a bit tricky on dollar index። ኣብቶም ካልኦት ፔርስ ድማ እንታይ ይመስሉ ኣለዉ ክርእዮም ኢና። ብቀዳምነት ኣብዚ ከምዚ ንሪኣ ዘለና GBP USD ወይ GBP USD፣ ከምቲ ዝበልናዮ ናን ፋርም ኢምፕሎይመንት ኔጋቲቭ ስለ ዝመፀ ማርኬት ኮምፕሊትሊ መልት ዳውን። ብድሕሪኡ ግን ኣብቲ መወዳእታ ሰዓታት ናይ ፍራይደይ ማርኬት ኮምፕሊትሊ ሪቨርስ ክኸውን ኣብዚ ንርኢ ኣለና ማለት እዩ። ሕጂ ድማ 1.26780 ኤርያ እዚ ስትራክቸር እዚ ክሳብ ብሬክ ዘይገበረልና ከም ዝረአዮ ዘለና ትረንድ ላይን ናህና ኮምፕሊትሊ ኢን ቢሪሽ እዩ ዘሎ። ማርኬት ከዓ ሪስፔክትድ ገይርልና ኣሎ ብክልቲኡ ዘሎ ኤርያ ኦፍ ቫልዩ። ኣብዚ እንድሕር ርኢናዮ ፕራይስ ኮምፕሊትሊ ሪስፔክትድ ገይርልና ኣሎ። This is our area of value ዘለና ማለት እዩ። ኣብቲ ናይ ፍራይደይ ዘሎ ድማ ከምዚ ንሪኦ ዘለና ማርኬት ኮምፕሊትሊ ናህና ኤርያ ኦፍ ቫልዩ ሪስፔክት ገይርልና ኣሎ። ስለዚ ኣብ ናይ ዶላር ኢንዴክስ፣ ሶሪ፣ ኣብ ናይ GBP USD ብከምዚ መንገዲ ክረአ ኢና። 1.26780 ብሬክ ኣውት ንባይ ፖዚሽን ክርኢ ኢና። At the same time ድማ 1.26 ኤርያ ነዚ ፍራይደይ ሪጀክት ኮይንዎ ዘሎ እንድሕር ብሬክ ገይርና ድማ ሴል ፖዚሽን ክርኢ ኢና። ሕጂ ኣብ ናይ ሴል ፖዚሽን 1.26 ስትራክቸር እንድሕር ብሬክ ገይሩ to the downside, there is high probability this market to drop all the way down. Can we see ነዊሕ ማርኬት ናይ ምውራድ ተኽእሎ ክህልዎ እዩ ማለት እዩ። ክሳብ ኣብዚ ሴል ኦፍ ናይ ምውራድ ክህልወና እዩ፣ ክሳብ 1.20 ማለት እዩ። Around this area ናይ ምውራድ ተኽእሎ ክህልዎ እዩ። ሴል ፖዚሽን እንድሕር ነዚ 26 ብሬክ ጌርና፣ can we see how beautiful market structure ፎርም ጌራትልና ኣላ ማለት እዩ። ስለዚ GBP USD ብከምዚኣ መገዲ ጌርና ክንፅበያ ኢና። ዝኾነ ባይ ኣይንብልን ኢና። 1.26780፣ 1.26780 ብሬክ ክሳብ ዘይገበረትና we are not going to look for buys። Overall 1.26 ብሬክ ኣውት። ሕጂ ብመንፅር ፒፕ እንድሕር ርኢናዮ ውሑድ እቲ ኣብ መንጎ ጋፕ ዘሎ ናይ 20 ክሳብ 30 ፒፕ። ስለዚ ኢዝሊ ሰኑይ ሰሉስ ዘሎ ነዚ ጋፕ እዚ ፊል ናይ ምግባር ተኽእሎ ክህልዎ እዩ ማለት እዩ። ብድሕሪኡ ድማ እቲ ናይ CPI፣ ኮንሱመር ፕራይስ ኢንዴክስ፣ ከምኡ እውን ናይ FOMC፣ እቲ ፌደራል ኦፐን ማርኬት ኮሚቴ እውን ሚቲን ኣለና። ስለዚ እዚኦም ኩሎም ኒውስ ተተሓሒዞም ነዚ ማርኬት እዚ ድራይቭ ክገብርዎ ይኽእሉ እዮም ማለት እዩ። ቡሊሽ እንድሕር ኮይዱ ድማ ክሳብ 1.28፣ እዚ እቲ ታርጌት፣ ቀዳማይ ታርጌትና ክኸውን ከሎ፣ ክሳብ ካልኣይ ታርጌትና ድማ ክሳብ ነዚ ስትራክቸር እዚ 1.28900 ኤርያ ናይ ምውፃእ ተኽእሎ ክህልዎ እዩ ማለት። ስለዚ GBPUSD ከምዚኣ ጌርና ማርክ ንግበራ፣ ቬሪ ክሊን ዝኾነት ሰታብ እያ ዘላትና ማለት እዩ። ቀፂልና ኣብ ናይ ዩሮ፣ ሶሪ፣ ዩሮ ሲሚላር ምስ ናይ GBPUSD ስለ ዝኾኑ፣ እቲ ፖዘቲቭ ኮሪሌሽን ስለ ዘለዎም፣ እቲ ስትራክቸር ፎርም ዝገብርዎ እውን ተመሳሳሊ እዩ። ስለዚ ኣብ ናይ ዩሮ ድማ 1.0859 ኤርያ ነዚኣ ስትራክቸር እዚኣ ከምኡውን ትረንድ ላይን ብሬክ ክሳብ ዘይገበረትና ባይ ኣይንርእን ኢና። ነዚ ብሬክ እንድሕር ገይርና ግን ናብ 1.09 ናይ ምድያብ ተኽእሎ ዝለዓለ ክህልዎ እዩ ማለት እዩ። በንፃሩ ድማ ሴል ኦፍ እንድሕር ክንብል ኮይና፣ ፕራይስ ነዚ 1.07 ብሬክ እንድሕር ገይርና ድማ ኦል ደ ወይ ሴል ናይ ምውራድ ተኽእሎ ክህልዎ እዩ ናብ 1.07፣ ከምኡ እናበለ ድማ ክሳብ ኣብዚ 1.04 ናይ ምውራድ ተኽእሎ ክህልዎ እዩ። ስለዚ ዩሮ ድማ ናይ ኢንተረስት ሬት ኒውስ ኣላትና፣ ኣይ ቲንክ ረቡዕ ወይ ሓሙስ ማለት እዩ። እዚኣ ኒውስ እዚኣ ድማ ነዚ ንብሎ ዘለና ጋፕ ደፍነትሊ ፊል ክትገብረልና ወይ ፕራይስ ስትሬት ኣወይ ኣፍተር ብሬክኣውት ናብዚ ናይ ምውፃእ ተኽእሎ ክህልዎ እዩ፣ ወይ ድማ ነዚኦም ሴል ፖዚሽን ንብሎም ዘለና ፊል ክገብሮም። ስለዚ ዋች ኣውት ክሎዝሊ፣ ብፍላይ ምስታ ናይ ኒውስ ናይ ዩሮ ኢንተረስት ሬት ተሓሓዝ ማለት እዩ። ስለዚ ሞነታሪ ፖሊሲ ናይ ዩሮ ክወፅእ እንከሎ ማዕረ ክንደይ ኣገዳስነት ከም ዘለዎ ድማ ፕራክቲካል ብዚኣ ክንሪኣ ንኽእል ኢና ማለት እዩ። ስለዚ ዩሮ USD ድማ ብከምዚኣ ጌርና ማርክ ጌርና ክንፅበያ ኢና። ቀፂልና ናይ GBPJPY ወይ ድማ GJ ክንርኢ ኢና። GJ ድማ ማርኬት ኮምፕሊትሊ ከም ዝሪኦ ዘለና ቨሪ ቨሪ ቡሊሽ እዩ ዘሎ። ኮምፕሊት ሃየር ሃይስ ፎርም እናገበረልና እዩ ዝኸይድ ዘሎ ማርኬት። ኣት ዘ ሴም ታይም ትረንድ ላይን ናህና ድማ ሪስፔክት ገይርልና ኣሎ። ኣብዚ ድማ ኤሪያ ኦፍ ቫልዩ ናህና ብናይ 4H ታይም ፍሬም ብሬክ ገይርልና ኣሎ ማለት እዩ። ካን ዊ ሲ ማርኬት ኮምፕሊትሊ ብሬክ ኤንድ ክሎዝ ኣባቭ። ስለዚ ኣት ኤኒ ጊቨን ታይም ናይ GBPJPY ሴል ኣይክንርእን ኢና ነዚኣ ስትራክቸር እዚኣ ወይ እዚኣ ትረንድ ላይን እዚኣ ብሬክ ክሳብ ዘይኮነ። ሕጂ እዚ ኢን ቢትዊን ዘሎ ኣብዚ ሜይቢ ዲስ ማርኬት ነዚ 20 ክሳብ 30 40 ፒፕ ዘሎ ኣብዚ ክፃወት ይኽእል እዩ። ግን ኦል ደ ወይ ሴልስ መዓስ እዩ ዝጅምር እንተልና፣ ኢፍ ዲስ ትረንድ ላይን ብሮከን፣ ስትራክቸር ኤንድ ትረንድ ላይን ብሬክ ተገይርልና ኢና ናብ 187.9 ሴል ፖዚሽን ንርኢ። ተዘይኮይኑ ግን በዚኣ ዘላታ there is high probability this market to continue all the way up ክሳብ 193 ናይ ምድያብ ተኽእሎ ክህልዋ እዩ። ስለዚ GBPJPY ድማ ክሎዝሊ ብከምዚኣ ጌርና ክንከታተላ ኢና። ቀፂልና USDCHF ክንርኢ ኢና። USDCHF, if we see how beautiful structure form፣ ኖርማሊ ብዙሕ ትሬድ ኣይንገብራን ኢና እዚኣ ፔር እዚኣ፣ ግን ንምንታይ ድሕር ኢልና ኣብዚ ፎርም ጌራትና ዘላ ናይ 4H ስትራክቸር ደስ ስለ ዝበለኒ እየ ምፅኣ ዘለኹ ማለት እዩ። ኦቨርኦል ድማ እዚ ማርኬት እዚ ብናይ ሃየር ታይም ፍሬም እንድሕር ርኢናዮ ኮምፕሊትሊ it is retraced። እዚ ማርኬት እዚ all the way it been sells። ስለዚ ፕራይስ ድማ ብናይ ኩሉ መለክዒ እንድሕር ርኢናዮ፣ if we see this market straight away ኣብቲ ናህና ኮንቪክሽን ኤሪያ ወይ ድማ ኮንቪክሽን ዞን 78.6 ማለት እዩ፣ ኣብኡ መፅያትልና ኣላ። ሕጂ ድማ ፎርም ጌራትልና ዘላ ስትራክቸር ከዓ ኣብዚ ንረኣዮ፣ how beautiful 4 hour ስትራክቸር ፎርም ጌራትልና ኣላ። ስለዚ ናይ ኣብቲ ከም ዝበልናዮ ማለት እዩ ላስት ሚኒት ናይ ፍራይደይ ዶላር እንዳጎደለ ስለ ዝኸደ እዚ ሴል ኦፍ ንርኢ ኣለና ማለት እዩ። ስለዚ if we got this breakout፣ እዚኣ ብሬክኣውት እዚኣ እንድሕር ረኺብና ስትሬት ኣወይ ናብ 0.88 ሴል ፖዚሽን ክንሕዝ ንኽእል ኢና ማለት እዩ። ኦቨርኦል ከምቲ ኖርማል ትሬድ ንገብራ ፔር ኣይኮነትን፣ ግን እዚኣ ስትራክቸር እዚኣ እንድሕር ዋላ ኣለርት ጌርና ክንፅበያ ንኽእል ኢና። Let me put alert፣ እዚ ኣለርት ክንገብረላ ንኽእል ኢና። ኦኬ፣ ክሬት ኣለርት። ያ፣ ስለዚ at any time if it broke this structure ግን ነዚ ኢምባላንስ ካንድል ዘሎ ወይ ድማ ፌር ቫሊ ጋፕ ፊል ክትገብረልና ስለ ትኽእል ክሳብ ኣብዚ ሴል ፖዚሽን ክንሕዛ ኢና ማለት እዩ። ቀፂልና ድማ CAD JPY ክንርኢ ኢና። CAD JPY ማርኬት ኮምፕሊትሊ ኣብ ናይ ቡሊሽ ሙቭ ዘሎ እዚ ንሪኦ ዘለና። ኣት ዘ ሴም ታይም ድማ ፎርም ጌርና ዘሎ ስትራክቸር ከዓ ኣዝዩ ቢቲፉል ዝኾነ ወይ ድማ ብሉፅ ዝኾነ ስትራክቸር እያ ፎርም ጌራትና ዘላ፣ as we can see. So at any time, if this market broke this trend line, at the same time this broke this area of value, broke this demand area, all the way sells ናይ ምኻድ ተኽእሎ ክህልዋ እዩ። Or if this market broke ነዚ ናይ ፕሪቪየስ ሃይስ እንድሕር ብሬክ ገይርዎ ድማ all the way ናይ ምኻድ ተኽእሎ ክህልወና እዩ ማለት። ስለዚ ኣብ ናይ CAD JPY ንንውሕ ዝበለ ማርኬት ኢና ክንሪኣ። If this market broke this structure, all the way it may go down. ስለዚ ብከምዚኣ ክንሪኣ ኢና። ዋላ ኣብ ናይ ዴይሊ ታይም ፍሬም እንድሕር ጌርናያ ክትሪእዋ ትኽእሉ ኢኹም። Let me magnify it a bit. ኦኬ፣ ኣብዚ እንድሕር ርኢናዮ ፕራይስ ኮምፕሊትሊ፣ one second. Okay. Yeah, completely can we see ኣብዚ ፎርም ጌራትልና ዘላ ማርኬት ስትራክቸር፣ price completely rejected twice from this, at the same time ድማ twice from the bottom. So there is high pressure of sellers and buyers at the end. እዚ ብሬክኣውት እንድሕር መፅኡ ድማ all the way ናይ ምኻድ ተኽእሎ ክህልወና እዩ ማለት። ስለዚ CAD JPY እውን እግረ መንገድና ክንከታተላ ኢና ማለት እዩ። ፋይናሊ gold. Gold, if we see this market or this market structure, it is completely bullish ካብ ነዊሕ፣ ዳርጋ almost 6, 5 months ክንብል ንኽእል ኢና ጀሚሩ this market is in a bullish move. ሕጂ ድማ last week, last Friday ማለት እዩ፣ NFP ኔጋቲቭ ስለ ዝመፀ we thought፣ ፖዘቲቭ ስለ ዝመፀ ማለት እዩ፣ ዶላር፣ ጎልድ ቁሩብ ሪትሬስ ናይ ምግባር ተኽእሎ ክህልዎ ይኽእል እዩ ኢልና ነርና። ኣብዚ እንድሕር ርኢና ኣብ ናይ ስሞለር ታይም ፍሬም፣ let me put it here. NFP ኒውስ ክመፅእ ከሎ this one was the candles, rejection candles ማለት እዩ። ብድሕሪኡ ግን እቲ ጂኦፖለቲክስ ኣብ ቦትኡ ስለ ዘሎ እዚ ማርኬት እዚ ስቲል ገና ክቕፅል እየ ኢሉ ማለት እዩ። So ሕጂ ድማ እንድሕር ርኢናዮ ፕራይስ ናብ 23 ሪትሬስ ናይ ምግባር ፕሮባቢሊቲ ክህልዎ ይኽእል እዩ። ናብ 23.00 ማለት እዩ። ናብዚ ስትራክቸር እዚ እንድሕር ሪትሬስ ገይርና ካብዚ ንባይ ፖዚሽን ክንርኢና ማለት እዩ። ስለዚ ኣብ ናይ ጎልድ ስቲል no more sellers፣ sellers ዝኾነ ምትሓዝ የብሎምን። ግን ናብ 23 እንድሕር ሪትሬስ ገይሩ ናይ ባይ ኦፖርቹኒቲ ክህበና ይኽእል እዩ። At any time ግን anything can happen። 23 እንድሕር ብሬክ ገይርና ሙሉእ ብምሉእ ግን ፕራይስ it may go down። ስለዚ እዚኣ 23 ከም ሓደ ነጥቢ ወይ መበገሲ ፖይንት ክንሪኣ ኢና። ምክንያቱ ማርኬት ሕጂ ኮምፕሊትሊ ቡሊሽ ከይዱ እዩ ዘሎ። We can do nothing. The only thing we can do is we have to wait price to back ናብዚ ስትራክቸር እዚ እሞ ካብዚ እንድሕር ማርኬት ሪጀክት ኮይንና ሽዑ ቡሊሽ ፖዚሽን ክንርኢ ኢና ማለት እዩ። ኦቨርኦል ግን our market is completely in a bullish scenario ወይ ድማ ቡሊሽ ሙቭ እዩ ዘለዎ ናይ ጎልድ። So don't try to sell ኣብዚ። ኦኬ፣ ሃይ በፂሑ እሞ ሕጂ let me sell ክንብል የብልናን። We have to wait። እዚ ሪትሬስመንት ንብሎ ዘለና ናብ 23 ኤሪያ ሪጀክሽን እንተሂብና ጥራሕ ኢና ባይ ፖዚሽን እንርኢ ማለት እዩ። ኦቨርኦል ማርኬት ጎልድ very very not bullish ጥራሕ ዘይኮነስ ኣግረሲቭ ዝኾነ ቡሊሽ ማለት እዩ። ሕጂ እዚ ነዚ ድራይቭ ዝገብሮ ዘሎ ድማ እቲ ጎኒ ጎኒ ናይ ጂኦፖለቲክስ ክንብሎ ዝፀናሕና ናይ ዩክሬን ራሽያ ብጣዕሚ እንዳኸፍአ እዩ ዝኸይድ ዘሎ። There is potentially ዩክሬን ናብ ኔቶ ናይ ምፅንባር ተኽእሎ ክህልዋ ይኽእል እዩ ዘሎ እቲ ዜናታት ማለት እዩ። እሱ እንድሕር ከምኡ ኮይኑ ድማ ኔቶ ዳይሬክት ኢንቮልቭመንት ኣብቲ ናይ ዩክሬን ናይ ራሽያ ኩናት ናይ ምግባር ተኽእሎ ክህሉ እዩ። እዚታት ስለ ዘሎ ፊር እዩ ሕጂ ነዚ ሜታልስ ኮምፕሊትሊ ድራይቭ ዝገብሮም ዘሎ፣ ሜታልስ ኦይል ዝኣመሰሉ ኣብቲ ሴፍ ሄቨን ማለት እዩ ድራይቭ ዝኾኑ ዘለዉ። ስለዚ እዚ ፖለቲካል ኩነታት ኩንች ወይ ድማ ኩል ዳውን ክሳብ ዘይኮነ ናይ ዶላር፣ ናይ ጎልድ ቡሊሽነስ ድማ ክቕፅል ተኽእሎታት ስለ ዘለዎ ኣብ ናይ ሴል ዳይሬክሽን ምፅናሕ ቁሩብ ሓሳይ እዩ። ግን 23.00 እንድሕር መፂልና we may look for potential buy። Stop loss below ብምግባር after rejection ማለት እዩ። At any time ግን ፕራይስ እንድሕር ሕጂ 23 institutional level እዩ። ካልኣይ ድማ ብናይ higher time frame nice ዝኾነ market structure form ገይርና ስለ ዘሎ ሕጂ ፖይንት ረኺብና ኣለና ከም መበገሲ ንዓና 23.00 ማለት እዩ። ያ ደጊመ ስለ ምክትታልኩም ብጣዕሚ እየ ዘመስግን። ሰናይ ናይ ትሬዲንግ ሰሙን ንኩልና። ኣብ ዘለናዮ ሰላምን ጥዕናን፣ ሪስክ ማኔጅመንት ኣይንረስዕ። ሰሰናዩ። ቻው።